ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ኤርትራ እቲ ኢትዮጵያ ክትፍክሮ ዝቐነየት መልሲ ከም ዝሃበትሉን ኢትዮጵያ ወራር ክትእውጅ ከም ትኽእል ኣብ ዝግለጸሉ ዘሎ እዋን፣ ኤርትራ ግዝኣታዊ ሰማያታ ንዝሕሉ ዘመናዊ ጸረ ድሮናትን ሚሳኤላትን ዝምልከት ዝወጸ ሓበሬታን፣ ጅግና ኤርትራዊ ኣሌክሳንደር ኢሳቕ ካብ ክትራን ብሄሊኮፕተር ዝተሰነየ ሓለዋ ከም ዝተገበረሉን፣ ጉጅለ ሓማስ ናይ መወዳእታ መጠንቀቕታ ከም ዝተዋህቦን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ኤርትራ ኣብዚ ሰሙን ብኢትዮጵያ ዝወጽእ ዘሎ መግለጺታት መልሲ ሂባ። ኤርትራ ሎሚ ብወርክፍል ጋዜጣ ኣብ ዘውጽአቶ መግለጺ፣ ካብ ኢትዮጵያ ፕሮፓጋንዳ በዝሒ ይንጸባረቕ ከም ዘሎ ብምግላጽ፣ እቲ ውሩይ ጥንታዊ ናይ ኲናት ፈላስፋ ቻይናዊ ሳንሱ ከም ዝበሎ፣ ጸላእትኻ ንምግጋይ ድኹም እንተኾይንካ ሓያል መሲልካ ክትረአ፣ ሓያል እንተኾይንካ ድማ ድኹም ምሰል ይብል ነበረ። ድኹም እንተኾይንካ ከይገጥሙኻ ዓውዓው ክትብል ኣለካ፣ ሓያል እንተኾይንካ ከዓ ሱቕ ንረብሓኻ ማለት እዩ ኢሉ። እዚ ይመስል ኣብ ከባቢና ምኽንያት ዘይብሉ ጃህራን ፈኸራን ሃለውለው ክባረኻት ንዕዘብ ኣለና ዝበለ ኮይኑ፣ ዘፈራርሖም ወገን ዘየለ፣ ዝደኸምና ከይመስለኩም፣ ኣብ ጽቡቕ ቁመና ኢና ዘለና፣ ፈጺምና ኣይንፈርስ ኢና፣ ናይ ውሽጢ ተቃወምትና ስግኣት ናብ ዘይኮነ ደረጃ ኣውሪድናዮም ኣለና፣ ተኣምር ሰራዊት ፈጢርና ስለ ዘለና ስግኣት የብልናን፣ ከም ናህና ሰራዊት ግን ኣብ ዓለም ደሊኻ ኣይትረክብን፣ ተራእዩ ዘይፈልጥ ዘመናዊ ኣጽዋራትን ቴክኖሎጂ ውግእ ዓጢቕና ኣለና፣ ደለይቲ ሰላም ኢና ከይትትንክፉና፣ ዝትንክፈና ግን እንታይ ከም ንገብሮ ባዕልና ንፈልጥ፣ ብቁጠባ ንፈሪ ኣለና፣ ብዘይ ባሕሪ ክንነብር ኣይንኽእልን፣ ብዙሕ ዕድላት ኣምሊጡና እዩ፣ ሕጂ ግን ግዜኡ እዩ፣ ርሑቕ ኣብ ዘይኮነ ግዜ ሕልምና ክገሃድ እዩ ዝብል እዩ። እዚ መግለጺ ሎሚ ዝወጸ መግለጺ እውን ዝርዝር ናይቲ ምልክታት ቻይናዊ ፈላስፋ ኲናት መወዳእታ ዘይብሉን ምዕባለታት ዞባና ዝከታተል፣ ጠንቂ ናይቲ ውሽጣዊ ተርባጽ እንታይ ምዃኑ ስለ ዝፈልጥ ኣዝዩ ዘስሕቕ ሂስትሪ እዩ። ምሕባእን ምኽዋልን ዝኽእል ራዕዲ እዩ ዝበሃል ሓቂ እዩ። ዓውዓውታኻ ምላሽ እንተተሳኢንዎ ኸዓ ዝያዳ እዩ ዝውስኽ ክብል ዝዛዘመ ኮይኑ፣ ብኣብይ ኣሕመድ ዓሊ ዝምራሕ ስርዓት ብልጽግና ኣብ ልዕሊ ኤርትራ ወራር ንምእዋጅ ኣብ ምሽብሻብ ከም ዝርከብ ኣብ ዝሕበረሉ ዘሎ እዋን፣ ኤርትራ ብሰማይ ይኹን ብምድሪ ዘጋጥማ ተጻብኦታት ንምምካት ኣብ ተጠንቀቕ ከም ዝርከብ ዝተገለጸ ኮይኑ፣ ኤርትራ ካብ ሩስያን ካልኦት ሃገራትን ዝሸመተቶም ዘመናዊ ድሮናትን ነፈርቲ ውግእን ጸረ ድሮናትን ሚሳኤላትን ከም ዘለዋ ዝገልጹ ወታደራዊ ምንጭታት፣ ዘለዋ በዝሒ ታንክታት እውን ካብ ኣፍሪካ ምስ ቀዳሞት ሓሙሽተ ሃገራት ትስራዕ ምዃና ይግለጽ። ወታደራዊ ትሕዝቶ ኤርትራ ኣብ ማሕበራዊ ሚድያ ይኹን ኣብ ጽምብላት ብዙሕ ክተወዓውዖ ዘይትረአ ኤርትራ፣ ዘለዋ ትሕዝቶ ኣጽዋራት ምስ ኢትዮጵያ ዓጢቓቶ ዘላ ዘይዳረግ ምዃኑ ዝመስሎም ብዙሓት ኣካላት ከም ዘለዉ ዝገልጹ ወታደራዊ ምንጭታት፣ እንተኾነ ኤርትራ ኣብዚ ሕጂ እዋን ዓጢቓቶም ዘላ ኣጽዋራት ካብቲ ኢትዮጵያ ትምክሐሎም ዘላ ኣጽዋራት ዝዛይዱ ምዃኖም እዩ ዝግለጽ። ኤርትራ ኣብ 2020 ካብ ሩስያ ድሮናት ብምግዛእ፣ እዘን ድሮናት ብውሽጣዊ ዓቕሚ ብምጥቃም 26 ሰባት ኣብ ሩስያን ኤምሬትን ከም ዘሰልጠነት ዝፍለጥ ኮይኑ፣ ኢትዮጵያ ግና እተን ካብ ቻይናን ኢራንን ዝገዝአተን ድሮናት ንምጥቃም ካብ ቱርክን ካልኦት ሃገራትን ብሚልዮናት ከፊላ ክኢላታት ከም ተምጽእ ኣብቲ ናይ ትግራይ ዝነበረ ኲናት ምስክር እዩ። ሰማያት ኤርትራ ብነፈርቲ ክድፈር ኣይኮነን፣ ዑፍ ክትሓልፍ ከም ዘይትኽእል ገይሩ ዝከላኸል ዘመናዊ ሚሳኤላት ይወዛወዙ ምህላዎም ካብ ዝተፈላለዩ ከባብታት ኤርትራ ዝተረኸበ ሓበሬታ ዘረጋግጽዎ ኮይኖም፣ ኣሃዱታት መካናይዝድ እውን ኣብ ዝተፈላለዩ ከባብታት ደቡብ ኤርትራን ኢትዮጵያን ብምዕራድ ኣብ ልዑል ተጠንቀቕ ከም ዝርከቡ እቲ ዝተረኸበ ሓበሬታ ይጠቅስ። ብኻሊእ ዜናና ድማ፣ ኣስመራ፣ ኤምባሲ ቻይና ንመዓልቲ ደቂ ኣንስትዮ ኤርትራ ጸንቢሉ። ኤምባሲ ቻይና ሃገራዊ ማሕበር ደቂ ኣንስትዮ ኤርትራ ብምትሕብባር ንዝግበር 8 መጋቢት ኣህጉራዊ ልምዓት ደቂ ኣንስትዮ ብድሙቕን ምዕሩግን ዝኾነ መደባት ከም ዝተጸንበለ ተገሊጹ። ኣብ ኣስመራ ዝርከብ ኤምባሲ ቻይና ረቡዕ 5 መጋቢት ዘብዓሎ ኮይኑ፣ ኣብዚ መደብ ኣምባሳደር ቻይና ኣብ ኤርትራን ካልኦት ኣካላት መንግስትን ከምኡ እውን ዕዱማት ኣጋይሽ ዝተረኸቡ ኮይኖም፣ ኣብቲ ዕለት ዝተዳለዉ ዝተፈላለዩ ንጥፈታት ተዘዋዊሮም ድሕሪ ምዕዛብ፣ ብመናእሰያት ደቂ ኣንስትዮ ዝቐረበ ባህላዊ ስዕስዒት ቻይና ዝተሰነየ ዝተፈላለዩ ናይ መዘናግዒ መደባት ከም ዝቐረበ ካብቲ ኤምባሲ ዝተረኽበ ጸብጻብ ሓቢሩ። እዚ ከምዚ ኢሉ እንከሎ፣ ኣጋዝዮ ደቂ ኣንስትዮ ንልምዓት ብዝብል ቴማ ብደረጃ ዞባ ዓንሰባ ኣብ ምሕዳር ግዝግዛ ንኡስ ዞባ ኣመንበሎ ብኽብ ዝበለ ድምቀት ከም ዝተኸበረ ተገሊጹ። ኣብቲ ኣጋጣሚ ልዕሊ 90 ንዘምጽኣ ተምሃሮ ሻሙናይን 10ይን 11 ክፍሊ ሽልማት እውን ከም ተዓደለ ተሓቢሩ። ኣብ ዞባ ዓንሰባ ብምኽንያት ሃገራዊ ልምዓት ደቂ ኣንስትዮ ካብ 16 ለካቲት ጀሚሩ ዝተፈላለዩ መደባት ሓፈሻዊ ፍልጠትን ካልኦት መደባትን ክካየድ ከም ዝቐነየ ተገሊጹ። ብኻሊእ ዜናና ድማ፣ ጅግና ኤርትራዊ ኣሌክሳንደር ኢሳቕ ብሄሊኮፕተር ዝተሰነየ ሓለዋ ተኻይድሉ። ኣብ ዝሓለፈ ሰሙን 27 ለካቲት ኣብ ሰዓታት ድሕሪ ቀትሪ፣ ገዛውቲ ሴርካ ናይ ምእታው ልምዲ ዘለዎም ሰረቕቲ ንመንበሪ ቤት ኤርትራዊ ኣሌክሳንደር ኢሳቕ ኣብ ሓደ ዓመት ሰለስተ ግዜ ዕላማ ዝገበረ ከም ዝነበረ ጋዜጣ ዘ ላንድ ሓቢሩ። ኣብ ወርሒ ለካቲት 2024 ኢሳቕ ኣብ ዘይነበረሉ ገዝኡ ሴሮም ዝኣተዉ እቶም ሰረቕቲ ኣብቲ እዋን ድሒራ ዝተረኸበት መኪንኡ ሰሪቖም ከም ዝነበሩን ኣብ እዋኑ ድማ ፖሊስ ሓቢሩ ነይሩ ክብል እታ ጋዜጣ ሓቢራ። ንሳልሳይ ግዜኡ ግዳይ ስርቂ ዝኾነ ኣሌክሳንደር ኢሳቕ ኣብቲ እዋን 68,000 ፓውንድ ዝግመት ሽልማት ስልማትን ከምኡ እውን ካብ 10 ክሳብ 30,000 ዝግመት ጥረ ገንዘብ ከም ዝተሰረቐ እቲ ጸብጻብ ሓቢሩ። እቶም ሃገር ሰጊሮም ከም ዝዘምቱ ዝግለጹ ሰረቕቲ ኣብ ልዕሊ 1 ሚልዮን ዝግመት ሽልማት ካብ ነጋዲት ኣብቲ ከባቢ ምዃና ዝንገረላ በዓልቲ ቤቱ ከም ዝዘመቱ እውን ተገሊጹ። እቶም እዚ ስርቂ ዘካየዱ ሰባት ኣብ ኢጣልያ ዝነብሩ ሓደ ስድራ ቤት ምዃኖም ድማ እዩ ዝግለጽ ዘሎ። ኣብ እንግሊዝ ኮነ ኣብ ካልኦት ሃገራት ንተጻወትቲ ኩዕሶ እግሪ ዕላማ ዝገበረ ስርቂ ብተደጋጋሚ ከም ዘጋጥም ይፍለጥ። ብኻሊእ ዜናና ድማ መራሕቲ ሃገራት ኣውሮፓ ብዛዕባ ጸጥታ እታ ኣህጉር ዩክሬን ይዘራረቡ ኣለዉ። እቲ ኣብ ርእሰ ከተማ ብራስለስ ቤልጅየም ዝካየድ ዘሎ ዋዕላ መራሕቲ ሃገራት እቲ ኣሜሪካ ኣቋሪጻቶ ዘላ ንዩክሬን ዝወሃብ ወታደራዊ ሓገዝ ንምትካእ ካብ ሩስያ ዝነቅል ጸጥታዊ ስግኣት ንኽዝትዩ ትጽቢት ዝግበረሉ ኮይኑ፣ ኣብ መንጎ ዩክሬን ሩስያ ስምምዕ ምቁራጽ ተኹሲ እንተበጺሑ እውን ዓቃቢ ሰላም ሰራዊት ንምስዳድ ምይይጥ ክግበር እንትኸውን ግን ሞስኮ እቲ እማመ ከም ዘይትቕበሎ ኣፍሊጣ ኣላ። ብኻሊእ ዜናና ድማ ደቡብ ሱዳን ንኣባላት ተቃወምቲ ሰልፊ ዝኾኑ ላዕለዎት ሰበ ስልጣን ኣብ ቀይዲ ምእታዋ እቲ ኣብ 2020 ዝተበጽሐ ስምምዕ ሰላም ዝጥሕስ ምዃኑ ተገሊጹ። ፕሬዚደንት ሳልቫ ኪር ትማሊ ኣብ ዘውጽኦ መግለጺ ላዕለዎት ወታደራዊ ኣዘዝቲ ጀነራል ጋብርኤል ፑልን ሚኒስተር ነዳድን ካብ መዝነቶም ከም ዘውርዶም ገሊጹ ኣሎ። ብኻሊእ ዜናና ድማ ጉጅለ ሓማስ ነቶም ኣብ ኢዱ ዝርከቡ ጉዳያት ጅሆ ክፈትሕ ናይ መወዳእታ መጠንቀቕታ ከም ዝተዋህቦ ተገሊጹ። ሓማስ ብወገን እስራኤል ብኣሜሪካ ተደፋፊኣ ንስምምዕ ምቁራጽ ተጻብኦታት ብምጥሓሳ ነቲ ምልውዋጥ እሱራት ከም ዝተዓናቐፈ ይኸስስ። ትራምፕ ኣብ ዘውጽኦ መግለጺ ዝበልክዎ እንተዘይጌርኩም ዋላ ሓደ ኣባል ሓማስ ኣይተርፍን ብምባል እስራኤል ዘድልያ ኩሉ ክህባ ምዃኑ ኣጠንቂቑ። ብኻሊእ ዜናና ድማ ሓድሽ መንግስቲ ሶርያ ኣብታ ሃገር ዘሎ ዝኾነ ቀመማዊ ኣጽዋራት ከዕንዎ ምዃኑ ኣፍሊጡ። ሚኒስተር ጉዳያት ወጻኢ ኣሳድ ኣልሽባን ኣብ ኣኼባ ውድብ ምቁጽጻር ኬሚካላዊ ኣጽዋራት ኣብ ዘስምዖ መደረ ዝተረፈ ክዙን ቀመማዊ ኣጽዋር እንከሎ ብፍላይ ሓድሽ ምዕራፍ ከም ዝኸፍት እዩ ተዛሪቡ። ነዚ ንምግባር ግን ደገፍ ማሕበረሰብ ዓለም ሓቲቱ ኣሎ። መራሒ ጀርመን ክኸውን ዝዳሎ ዘሎ ፈርዲክ መርዝ ነጻነትን ሰላምን ኣውሮፓ ንምክልኻል ዝሓትት ኩሉ ክገብር ምዃኑ ተዛሪቡ። እቲ ወዲ 69 ዓመት ምሩጽ ቻንስለር ንምክልኻል ዝዓነወ ትሕተ ቅርጺ እታ ሃገር ንምሕያል ኣስታት 500 ቢልዮን ዩሮ ባጀት ክስልዕ እዩ ዝጽዕር ዘሎ። ካልኦት ሃገራት ኣውሮፓ ንወታደራዊ ኪዳን ሰሜን ኣትላንቲክ ኔቶ ከምኡ እውን ንዩክሬን ዝህቦ ወታደራዊ ድጋፍ ከበርኻ ምዃነን ይገልጻ ኣለዋ። ብጀካ እዚ ንምክልኻል ዝስላዕ ባጀት ንምስላዕ እውን ይሸባሸባ ኣለዋ። ብኻሊእ ዜናና ድማ ኣብ ደቡብ ኮርያ ነፈርቲ ውግእ ብጌጋ ዝደርበዮ ቦምባታት 15 ሰባት ቆሲሎም። ሓይሊ ኣየር እታ ሃገር ኣብ ዘውጽኦ መግለጺ እተን KF-16 ዝዓይነተን ነፈርቲ ውግእ ኣብ ልምምድ ከም ዝነበራን ሓደ ካብቶም መብረርቲ ግጉይ ጂኦግራፊያዊ ሓበሬታ ብምጥቃሙ ዝሰዓበ ምዃኑ ሓቢሩ። ሓደ ካብቶም ቦምባታት ኣብ ቤተ ክርስቲያን እዩ ዓሊቡ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላምና ተመነና። በብዘለኹሞ ሰላም ንዓኹም ይኹን። ሰላም።